سلام تعنا هبلنا كرات تخطتلتنا زي لوم تلفزيونيو نحز زحزنا يوم زيناتات دهيلومي كم صعب أوادي نعمل لنا نخد كتاتولنا بخبر نعدم ኤርትራ ንኢትዮጵያ ክልል አየራ ከልኪላ ዝብል ዝተጋገየ ሓበሬታ ኣይ ክብል መንገዲ ኣየር ኢትዮጵያ ገሊጹ መንገዲ ኣየር ኢትዮጵያ ኣብ ዘርግሖ ሓበሬታ ከም ዘመልከቶም እቲ መንገዲ ኣየር ኢትዮጵያ ኣብ ክልል ኣየር ኤርትራ ንኸይበርር ተኸልኪሉ ዝብል ሎሚ ክናፈስ ዝወዓለ ሓበሬታ ካብ ሓቂ ዝረሓቀ ክብል ነፂግዎሎም መራኸብቲ ሓፋሽ ኤርትራን ሶማልያን ዘቃልሖ ጸብጻብ ከም ዘመልከቶም መንገዲ ኣየር ኢትዮጵያ ኣብ ክልል ኣየር ኤርትራ ንኸይበርር ኤርትራ ከም ዝኣገደቶ ሓቢረን ብዝብል ሓበሬታ ወፂኡ ሲቪል አቪዬሽን ኤርትራ ቅድሚ ኣዋርሕ ጣቶ ጓዝቲ በሙዳቅ ኣብ ልዕሊ መንገዲ ኣየር ኢትዮጵያ ክሲ ከም ዘቀረበ ድሕር ምግላጹ መንገዲ ኣየር ኢትዮጵያ ናብ ኣስመራ ምብራር ከም ዘቋረጸ ዝከር እዩ ካብዚ ብተወሳኺ መንገዲ ኣየር ኢትዮጵያ ኣብ ባንክ ኤርትራ ዝነበረ ገንዘብ ከንቀሳቀስ ከም ዘይከኣለ ምግላጹ ይዝከር ከምኡውን መስመር ስልኪ ኢቲ ኤርትራ ምቁራጹ ምጽብጻና ዝከር እዩ ርክብ ኢትዮጵያን ኤርትራን ቀስ በቀስ ይበታተኽ ከም ዘሎ ብዙሓት ይዛረቡ ክልቲአን ሃገራት ከም ሓንቲ ሃገር እምበር ከም ክልተ ሃገር ዝቆጽረን ተሃልዩ ንሱ ዘይፈልጥ ዝተባሃለሉ ርክብ ሕዚ ኩሉ ነገር ኣብቂዑ ናብ ምትፍናን ተኣትየሎም ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ ይብሉ ዝዛረብ ድሕሪ ሕጂ ነቲ ሓቂ ዘይፈልጥ ጥራይ ዓለም ሙሉእ ክፈልጦ ዝግባእ ኢትዮጵያ በሰላማዊ መንገዲ ቀይሕ ባሕሪ የድልያ እዩ ክብሉ ቀዳማይ ሚኒስትር ዶክተር አብይ አሕመድ ገሊጾም ቀዳማይ ሚኒስትር አብይ አሕመድ ሎሚ ካብ አባላት ፓርላማ ንዝተልዓሎም ሕቶታት እንትምልሱ ካብ ዘልዕልዎም ዛዕባታት ሓደ ጉዳይ ቀይሕ ባሕሪ ዝምልከት እዩ ኢትዮጵያ ዘይላወጥ ብሔራዊ ረብሓ ኣለዋ ዝብሉ ቀዳማይ ሚኒስትር አብይ አሕመድ ዓለም ሎሚ ይፍለጥ ኢትዮጵያ በሰላማዊ መንገዲ ቀይሕ ባሕሪ የድልያ እዩ ወይ ንሕና ወይ ደቅና ድማ ከዕውትዎ የሚሎም ከምኡውን ኢትዮጵያ በሓይሊ ክወራ ዝኽእል አካል የለን ናይ ምክልኻል እኹል ዓቕሚ ኣለዋ ክብሉ ዝገለጹ ቀዳማይ ሚኒስትር አብይ አሕመድ ንሕና ንገዝኦም ዝነበርና ኣጽዋር ክነፍሪ ጀሚርና ኣለና ንኻልኦት ኣይንትንክፍን ኢና እንተተንኪፎምና ግን ንማንም ኣሕፊርና ክንምልስ ንኽእል ኢና ኣይንፈርሕን ብምባል ኣውሪሖም ኢትዮጵያ የማይናወጥ ብሔራዊ ጥቅም አላት ዓለም ዛሬ ይስማ የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል ካሊ ዘልዓልዎ ጉዳይ ምስ ኤርትራ ዝተኣሳሰረ እዩ ምስ ኤርትራ ገለ ወረታት ክህሉ እዮም እቲ ንደልዮ ሰላም እዩ ካብዚ ዝኸፍአ ነገር ክሳብ ዘይተፈጸመ ብተወግሶና ኣብ ልዕሊ ኤርትራውያን ኣሕዋትና ዝኾነ ነገር ኣይንገብርን ኢሎም ኣለዉ አሁን ከኤርትራ ጋር አንዳንድ ወሬ ይነሳል እንፈልገው ሰላም ነው ከዛ የከፋ ነገር ካልመጣ በስተቀር በእኛ ኢኒሺዬቲቭ በኤርትራ ወንድሞቻችን ላይ ምንም ነገር አይፈጸም ካሊ ቀዳማይ ሚኒስትር አብይ አሕመድ ዘልዕልዎ ጉዳይ ብዛዕባ ኣብያተ ማእሰርቲ ዝምልከት እዩ ኣብያተ ማእሰርቲ ክንሃንጽ ኢና ክብሉ ገሊጾም ሚእታዊ ህዝቢ ርትዓው ስለ ዝኾነ ጥራሕ ሰላም ይደሊ ማለት ኣይኮነን ከም ውጽኢት ድማ ኣብ መላእ ዓለም ዝርከቡ መንግስታት ልክዕ ከምቲ ንዜጋታቶም ገዛውቲ ዝሰርሑ ቤት ማእሰርቲ ሃንጽዮም ይኹን በር ምህናጽ ኣባይቲ ጥራሕ ሰላም ዘረጋግጽ ኣይኮነን ዝበሉ እቶም ቀዳማይ ሚኒስትር መንግስቲ ኢትዮጵያ ንድኻታት ዜጋታት 248,000 ኣባይቲ ከም ዝሃነጸ ሁሉም ቤት ማእሰርቲ ምህናጽ እውን ክቕጽል ኢሎም መምርሕ እግድ ፕሬዝዳንት ጊዜያዊ መምሕዳር ትግራይ ተቐባልነት የብሉን ክብል ቤት ምኽሪ ከተማ መቐለ ነጺጉዎም ቤት ምኽሪ ከተማ መቐለ ሎሚ 21 ጥቅምቲ ኣብ ዘሳለጦ ራብዓይ ዘመን ሻምናይ ህጹጽ ጉባኤኡ ፕሬዝዳንት ጊዜያዊ መምሕዳር 15 ጥቅምቲ 2017 ዓመተ ምህረት ንሓዱሽ ከንቲባታ ከተማ ዶክተር ረዳኣ በርሀ ብሽም መምሕዳር መቐለ ዝኾነ ይኹን ምንቅስቓስ ከይትገብሩ ብምባል ጸሓፎ መምርሒ ብዓብላሊ ድምጺ ብክልተ ድምጸ ተኣቅቦ ነጺግዎሎም እቲ ቤት ምኽሪ ኣብ ውሳንኡ ምሻም ከንቲባ ዝምልከት ብሕገ መንግስቲ ትግራይ አንቀጽ 74 ንኡስ አንቀጽ 2 መሰረት ስልጣንን ተግባርን ቤት ምኽሪ እዩ ፕሬዝዳንት ጊዜያዊ መምሕዳር ነዚ ሕጊ ዝነጽግ ስልጣን የብሉን ይለሎም ፕሬዝዳንት ጌታቸው ረዳ ጥቅምቲ 15 2017 ዓመተ ምህረት ኣብ ጸሓፍዎ መምርሒ እግድ ከንቲባ ከተማ መቐለ ካብ ቤት ምኽሪ ብተወሳኺ ተጸዋዕነቱ ንርእሰ መምሕዳር እዩ ጊዜያዊ መምሕዳር ድማ ብውነን ብዕልን መደባት መንግስቲ ምስ ዘሰናኽል አንጻር ጦጦ ዝበለ ኣመራርሓ ሓዊሩ ክሰርሕ ኣይኽእልን ምባሎም ይዝከር ፕሬዝዳንት ጊዜያዊ መምሕዳር ትግራይ ኣይተ ጌታቸው ረዳ 15 ጥቅምቲ 2017 ዓመተ ምህረት ናብ ዝተፈላልያ ኣካላት መሓወር መቐለ ኣብ ዘመሓላልፍዎ መምርሒ እግድ ዶክተር ረዳኣ በርሀ ንቤት ምኽሪ ከተማ መቐለ መጥቀሚ ብምግባር አንጻር ጊዜያዊ መምሕዳር ብዝተሰለፈ ሓይሊ ተመዚዝኩም ዘይሕጋዊ ስልጣን ከንቲባነት ተቐቢልኩም ትገብርዎ ዘይሕጋዊ ምንቅስቓስ ግቡእ ኣይኮነን ይብል ብመሰረት እዚ ዶክተር ረዳኣ በርሀ ብሽም ከንቲባ መቐለ ዝኾነ ይኹን ምንቅስቓስ ንኸይገብሩ ዘተሓሳሰቡ ኮይኖም ኣብ ትሕቲ መምሕዳር መቐለ ዝርከብ መሓወር መንግስቲ በቲ ኣካል ዝውሰን ውሳነ ተቐባልነት ከም ዘይብሉን بحق زحتت مخان كفلت يقبأ موالهم يذكر
بيت مخرج ጸጥታው ድሑራት መንግስታት ንልኡኽቶ ስግግር ሶማሊያ አጽዲቁም ባይቶ ጸጥታ ሕቡራት ሃገራት ካብ 1 ሕዳር 2024 ጀሚሩ ንልኡኽ ሓገዝ ሕቡራት ሃገራት ኣብ ሶማሊያ UNSOM ናብ ጉጅለ ሃገራት ሕቡራት ሃገራት UNCT ንኽሰጋገር ንዝቐረበ ውሳነ አጽዲቁም እቲ ውሳነ 15 ኣባላት እቲ ቤት ምኽሪ ብሙሉእ ድምጺ ደጊፎን እየን ኣብ እዋን ምስጋር እቲ ልኡኽቶ ብናይ ሕቡራት ሃገራት መሰጋገር ተልእኾ ኣብ ሶማሊያ UNTMIS ዝፍለጥ ኮይኑ ሓላፍነቱ በብቕሩብ ናብ ሰበስልጣን ሶማሊያ ክሰጋገር እዩ እቲ ዝውውር ግዜ ክሳብ 31 ጥቅምቲ 2026 ክዛዘም ምዃኑ ተፈሊጡ አምባሳደር አባይ ብሪጣንያ ባርባራ ውድዋርድ ነቲ ውሳነ ንሶማሊያ ወሳኒ እዋን ኢሎም ኣብ መጀመርያ ናይዚ ዓመት ሶማሊያ ንጥፈታት UNSOM ክውዳእን ስልጣኑ ክሕድስን ሓቲታን ምንባራ ዝከር UNSOM ካብ 2013 አቆጻጽራ ፈረንጂ ጀሚሩ ኣብ ሶማሊያ ህንጸት ሰላም ምክትታል ሰብኣዊ መሰላትን ምውሃድ አህጉራዊ ሓገዝን ክድግፍ ጸኒሑ እዩ كبرات خطاتلتنا نحز زحزنا مزيناتات زيوم يمسلو سلام دحنكم